እዚ ተግባር ቅድሚ 10 ዓመታት ዝተፈጸመ እኳ እንተኾነ ሕጂ እውን ግን ዝለዓል ሓሊፉ ተሪፉ ኣብቲ ጉዳይ ብጣዕሚ ካብ ዝለዓል ተግባር ናይ ገበን ፍጻመ ኣብቲ ናይ ማሕበረሰብ ዝፈጠሮ ጽዕንቶ እዩ። እዚ ጉዳይ ናይ 6ይ ክፍሊ ተምሃሮ ድኾና ክልተ ኣዋልድ ንኣሽቱ መሓዙት ዘነጻጸረ እዩ። ምናልባት እውን እዚ ቪድዮ ወለዲ ተዝርእይዎ ተመካሪ እዩ። ክቡራት ቤተሰብ ከመይ ጸኒሕኩም? ኣብ ናይ ሎማዓንቲ መደብ ኣብቲ መእተዊ ከም ድገለጽክዎ ኣብ ንኣሽቱ ቆልዑት ዙርያ ዘነጻጸረ መሰንበዲ ተግባር እዩ። ሓቢርኩምኒ ክሳብ ናይዚ መደብ መፈጸምታ ጽንሑ እናበልኩ ነቲ ቪድዮ ላይክ ሸር ኢሉ እውን ሰብስክራይብ ግበሩ እናበልኩ ናብቲ መደብ ክሕልፈኩም። እቲ መዓልቲ ጁን 1 ኣብ 2004 እዩ ነይሩ። ኣብ ጃፓን ሳሴፖ ከተማ ኣብ ኦኩቡ ቀዳማይ ደረጃ ቤት ትምህርቲ ተምሃሮ ኣብ ናይ ምሳሕ ዕረፍቶም እዩ ነይሩ። እሞ ደኣ ካብቲ ናይ ዕረፍቲ ሰዓቶም ዝተመልሱ እቶም ደኣተዉ ተምሃሮ ናይ 6ይ ክፍሊ ሽም ፀዋዒት ድኾነት ሓንቲት መምህር ኣብቲ ክፍሊ ውሽጢ ክልተ ተምሃሮ ከም ዝተረፋ ተስተውዕል። ካብተን ተረፋ ተምሃሮ መንጎ እታ ሓንቲ ናብቲ ክላስ ተኣቱ ኮይኑ ግን ናይ እዚኣ ተምሃሪት ኩነታት ደይልሙድን መሰንበድን እዩ ነይሩ። እዚኣ ተምሃሪት ኣእዳዋ ብደም ተሓፂቡ እዩ ነይሩ። ኢሉ እውን ኣብ ኢዳ ድማ ሓደ ካራ ሒዛ እያ ዘላ። እዛ መምህር ብጣዕሚ ትፈርሕ እሞ ነቲ ካራ ተቐቢላ ንዓኣ ንክተድሕን ፃዕሪ ክትገብር ምስ በለት እታ ተምሃሪት ግን እዚ ናሃተይ ደማ ኣይኮነን ብምባል ናብቲ ኮሪደር ክትሕብር ጀመረት። ናብቲ ዕፁ ድኾነ ክላስ ነታ መምህር ሓዊሱ እንትኣቱ እቲ ድረኣይዎ ነገር ካብ ሓንጎል ንላዕሊ ድኾነ መሰክሕ ነገር እዩ ነይሩ። ወል 12 ዕድመ ሳቶሚ ሚታራይ ብኣፍ ልባ ኣብቲ መሬት ደቂሳ ብደም ተለዊሳ ይረኽብዋ። ብዓሚቕ ካራ ኣብ ክሳዳ ተሃሲያ እያ። ኢሉ እውን ብዙሕ ሻዕ ኣብ ኢዳ ብካራ ተበሲዓ እያ። ኣብዚ ሰዓት ናይቲ ቤት ትምህርቲ ሰራሕተኛታት ብፍርሒ ተዋሒጦም ተሰናቢዶም እዮም ነይሮም። ኮይኑ ግን ብዘሕዝን ኩነታት ንሳቶም ወይ ድማ ዝርከብሉ ናይ ጥዕና በዓል ሞያተኛታት ነዚኣ ንእሽቶ ቆልዓ ህይወት ንከትርፍዎ ድገበርዎ ምንም ዓይነት ፃዕሪ ኣይነበረን። ምክንያቱ እውን እዚኣ ቆልዓ ኣቐዲማ ሞይታ እያ ጸኒሓቶም። እሞ ደኣ ነቲ ገበን ተሓታቲት ድኾነት ናትሱሚ ዝተባህለት ወል 11 ዕድመ ቆልዓ ኣብ ትሕቲ ቀይዲ ውዕልዋ። ብምቕጻል ኣብ ናይ ምርመራ ክፍሊ ውሽጢ ኣትያ ብፖሊስ ቃለ ምሕትት ተገብረላ። ኮይኑ ግን ወላ ሓንቲ ዓይነት ቃል ካብ ምሃብ ደጋጊማ ይቕሬታ እናሓተተት ትበኪ እያ ነይራ። ፖላይስ እዚ ቅትለት እምበር ሓደጋ ኣይኮነን ኢሎም እዮም ደኣምኑ። ንሳቶም ዝደለይዎ ነዚ ተግባር ንኽትፍጽም ከመይ ከም ተለዓዓለት ጥራሕ እዩ ነይሩ። ምክንያቱ መዋቲት ሳቶሚ ሚታራይን ናትሶምን መሓዙት እየን ነይረን። ኣብ ቤት ትምህርቲ ውሽጢ ኾነ ኣብ ቤተሰብ ምሕዝነተን ይፍለጥ እዩ ነይሩ። እሞ ደኣ እዚአን ክልተ ዝፋተዋ መሓዙት ከመይ ናብ ዝበቕዕን ንዝብልን እዚኣ ጓል 11 ዕድመ ንእስቲ ከመይ ከምዚ ንኽትገብር ሓሰበት ንዝብል እዩ ነይሩ። ናይቲ ማሕበረሰብ ሰባት በዚ ነገር ብጣዕሚ ተሰናቢዶም ግራ ኣትይዎም ተረፈ። በቲ ኩነታት ዝተሰናበሉ ወለዲ እዚ ከመይ ክፍጠር ከም ድኸኣለ ሓንጎሎም ክቕበሎ ይከኣለን። ፈቲኖም ኮይኑ ግን ነቲ መልሲ ንምርካብ ብጣዕሚ ዝተሓላለኸ እዩ ነይሩ። እታ ንእስቲ ብዝገበረቶ ተግባር ብጣዕሚ ተጣዒሳ እያ። ብጣዕሚ ሕማቕ ነገር ከም ድገበረት ደጋጊማ እያ ትዛረብ። ኢሉ እውን ደጋጊማ ይሓዝን እየ ክትብል ትስማዕ ነይራ። ዘቕረቡላ መግቢ እውን ክትበልዕ ድሌታ ኣይነበራን። ክትዛረብ እውን ልክዕ ከምኡ። ኣብዚ ሰዓት ነቶም መርመርቲ ብጣዕሚ ፈታንን ተስፋ መቁረፅን እዩ ነይሩ። ኣብ መንጎ ክልተ ዝፋተዋ መሓዙት እንታይ ተፈጢሩ ከም ድኾነ ንምፍላጥ ንዝተሃንጠዩ መርመርቲ ናብ ሕርቃን ውሽጢ ኣእተዎም። ኣብቲ ቤት ማሕዩር ሓደረት። ኢሉ እውን ለይቲ ሙሉእ እናበኸየት ኣሕለፈቶ። ኣብቲ ጽባሕ ንግሆ ኣብ መወዳእታ ባንን ጁስን ትቕበል። ኢሉ እውን እዚ መሰካሕ ተግባር ንምንታይ ከም ድፈጽመቶ ንፖላይስ ተዛረበት። ኣብቲ ሰዓት እዩ ነይሩ እቲ ኩሉ ታሪኽ ክግለጽ ድጀመረ። እታ ቆልዓ እውን ናበኸየት እያ ነይራ። ነቲ ቃል ትህቦ ድነበረት ንቐደም ነዝገበን ኣብ ናይ ዕረፍቲ መዓልቶም ግዜ ቀዳመ ሰንበት ንሓሰበትሉ ከም ዝሓለፈ ንፖላይስ ተዛረበት። እዚኣተን መሓዙት ኣብዚሐን ሶሻል ሚድያ ተጠቀምቲ እየን ነይረን። እሞ ደኣ እዚአን ቆልዑት ኣብ ማሕበራዊ መርበብ ሓበሬታ ኣብ ዝወሃበሉ ርእይቶ ሳቶሚ ኣብ ናይ ናትሱሚ መሕረቕ ድኾኑ ርእይቶ ትጽሕፈላ። ማለት እውን ረጓድ ብምዃና ክተሕርቓ ጀመረት። ኣብዚ እውን ጉዲ ኢላ ኣብቲ ናይ ርእይቶ መውህቢ ቦታ ትጽሕፈላ። እዚ ምናልባት ብፍላይ ንኽልተ መሓዙት ካብ ምትሕርራቕ ወፃኢ ካልእ ሕማቕ ሓሳብና ሓንጎል ዘይዕድም እዩ ነይሩ። ኮይኑ ግን ኣብዚኣ ንእስቲ ሕማቕ ድኾነ ሓሳብ ናብ ሓንጎላ መፀ። ሶኒ ጁን 1 ኣብ 2004 ናይ ፈለማ ድኾነ ክላስ ከምቲ ልሙድ ተጀመረ። ክልቲአን መሓዙት እውን ናብቲ ክፍሊ ይኸዳ እሞ ክሳብ
ናይ ምሳሕ ዕረፍቲ ግዜ ዋላ ሓንቲ ካብቲ ልሙድ ወፃኢ ዝተገብረ ነገር ኣይነበረን። እቶም ፐሬዳት ተወዲኦም ናይ ምሳሕ ሰዓት ይበጽሑ። ኣብዚ ሰዓት ኩነታት ብመሰክሕ ነገራት ዝጓዓዙሉ መንገዲ እዩ ነይሩ። ኣብዚ ሰዓት እውን ግን ሳቶሚ ዋላ ሓደ ዓይነት ሓድሽ ነገር ኣብ ናይ መሓዛኣ ገጽ ኣይረኣየትን ነይራ። ልክዕ ከምቲ ናይ ኩሉ ሻዕ ሓቢረን እየን ነይረን። ኣብቲ ምሳሕ ሰዓት ናብ ሓደ ዕጹው ክላስ ናትሱሚ ንመሓዛኣ ንክትመጽእ ሓተተታ። ብዘይ ዋላ ሓንቲ ጥርጣረ ናብቲ ጥርሑ ገዛ ስዒባታ ተኣቱ ኢሉ እውን ኣብ ውሽጣ ዓሚቕ ዝኾነ ቅርሕንቲ ዝነበራ ጓል 11 ዓመት ንእስቲ ብፈለማ ናይቲ መስኮት ማዕጾ ዓፀወቶ። ኣብዚ ሰዓት ዋላ ሓንቲ ዘይጠርጠረት ሳቶሚ ብሃንደበት ካብ ድሕሪታ መጺኣ ኣብ ክሳዳ ሃረመታ። ቀጺሉ እውን ኣብ ኢዳ ደጋጊማ ሃስየታ። ን15 ደቂቕ ኣብቲ ክላስ ውሽጢ ትጸንሕ። ብዙሕ ደም ዝፈሰሳ ሳቶሚ ናተዳኸመት ትመጽእ። ልዑል ዝኾነ ናይ ጭካነ ልቢ ዘለዋ እዚኣ ንእስቲ ምእኻል ኣቢዋ ደጋጊማ ኣብ ርእሳ ብእግራ ተረግጻ ነይራ። ናይታ ሃገር ናይ ሚድያ ኣካላት ነዚ ምስ ሰምዑ ነቲ ጸብጻብ ከም ናይ ሓዊ ነበልባል ናብ መላእ ዓለም ዘርግሕዎ። እቶም ናይዚ ኸባቢ ሰባት ነዚ ምስ ሰምዑ ብጣዕሚ ይሰናበዱ። ብኣሽሓት ዝቝጸሩ ሰባት ኣብዛ ቖልዓ ሓዘኖም ገለጹ። ቤተሰባ ኣብ ልዕሊ ናትሱሚ ፍትሒ ንክወርድ ሓቲቶም እዮም። መርመርቲ በቲ ድሃበቶ ቃል ብጣዕሚ ይሰናበዱ ኢሉ እውን ንምእማን ተጸገሙ። ኢሉ እውን ብዛዕባ እዚኣ ጓል ተወሰኽቲ መረዳእታ ንምፍላጥን ብዛዕባኣ ንምፍላጥ ናብ ገዝኣ ብምኻድ ነቲ ገዛ ፈተሽዎ። ኮይኑ እውን ከምቲ ድሓሰብዎ እቲ ዝረኸብዎ ነገር ኣብ ጓል 11 ዕድመ ቈልዓ ደይትጽበዮ እዩ ነይሩ። እዚ እውን እዚኣ ቈልዓ እትዕዘቦም ፊልምታት ንዕድሚኣ ዘይምጥንን መፍርሓይ ምስሊ ዘለዎምን ፊልምታት እዮም ነይሮም። ብተወሳኺ እውን ብጣዕሚ ደሰክሑ ቪድዮታት ረኸቡ። ኢሉ እውን ናይዚኣ ቈልዓ ኣደ እውን ትኹረት ደይሃበቶን ዘይፈለጠቶን ነገር እንተነበረ ኩሉ ሻዕ ንጓላ ስዒማ ናብ ቤት ትምህርቲ ምስ ተፋንዋ ኣብ ቦርሳኣ ውሽጢ ካራ ወይ እውን መቑረፂ ከም እትሕዝ እዩ። እዚ ከምዚ ኢሉ እንከሎ ድማ ብናይ ጓሉ መሰክሒ ቅትለት ብጣዕሚ ዝተሃሰየ ናይ ሳቶሚ ኣቦ ፍትሒ ንክወሃቦ ነቲ ቤት ፍርዲ እናሓተተ እዩ። ናይ ናትሱሚ ናይ ፍርዲ ከይዲ ቅድሚ ምጅማሩ ኣብ ደለዉ 2 ወርሓት ውሽጢ ብናይ ዕድመ ምኽንያት ኣብ ናይ መራኸቢ ሓፋሽ ደፋር ጓል ብድብል ትጽዋዕ ነይራ። መርመርቲ ናብቲ ናይ ቀደም ህይወታ ብዓሚቓትዮም ብምጽራይ መንነታ በጺሖሞ እዮም። ናይ ኢድ ኩዕሶ ምጽዋት እትፈቱን ጽቡቓት ዝኾኑ መሓዙትን ነይሮማ። ኮይኑ ግን ኣብ ቀረባ ወርሓቲ ነገራት ክባላሸው ዝጀመሩ። እቲ ካልእ ናይ ፖሊስ መረዳእታ ከም ደርዮ ወለዳ ብውፅኢታ ኣይዓገቡን። በዚ ምኽንያት እውን ናትሱሚ ነቲ ፀወታ ንኽተቋርጾ ገይሮማ እዮም። እሞ ደኣ ኣብዚ ኩነታት ኣብ ቁጣዕን ኣብ ሕርቃንን ውሽጢ እያ ነይራ። ኣብ ሰፕተምበር 15 ብ2004 ናይ ጃፓን ቤት ፍርዲ ኣብ ልዕሊ ናትሱሚ ሓደ ውሳነ መሓላለፈ። እዚ እውን እዚኣ ንእስቲ ብናይ ጃፓን ሕጊ መሰረት ዕድሚኣ ዘይባፅሐት ብምዃና ተወሰኽቲ ዓመታት የድልዩ እዮም። ማለት እውን ካብ 14 ዓመት ጀሚሩ ኣብ ድኾኑ ኣብ ጓል 11 ዕድመ ናትሱሚ ክትጽበር ለዋ ድብል ውሳነ የመሓላልፍ። ይኹን እምበር እዚኣ ንእስቲ ናይ ሓንጎል ሕማም ከም ዘለዋ ምርመራ ገይሮም ይፈልጥዋ። ኣብ ጥቅምቲ 2005 ናትሱሚ ምስ ሳቶሚ ካብ ናይ ቀዳማይ ደረጃ ቤት ትምህርቲ ክምረቓ ነይረን። ኮይኑ ግን እዚ ከይኮነ ተረፈ። እዚ ክሳብ ናይ ሎማዓንቲ ብጣዕሚ መሰክሕን ካብ ደይርስዑ ገበናት መንጎ እቲ ሓደ እዩ ነይሩ። ናይ ሎማዓንቲ መደብ ነዚ ይመስል ነይሩ። ንስኻትኩም እውን ንዘለኩም ሓሳብ ኣብ ኮመንት ክደፉለይ። ናይ ደወል ምልክት ምጥዋቕ ኣይትረስዑ እናበልኩ ሓድሽቲ ዝኾንኩም ኣብ ቀጻሊ መደብ ንክንራኸብ ሰብስክራይብ ብምግባር ተጸንበሩ።